ሰዓት 9 ኮይኑ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 31 ጥቅምቲ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስጢፋኖስ ግርማይ። ከምቲ ልሙድ ብቐንዲ ኣርእስተ ዜና ይፍለም። ልኡኽ ሪፓብሊክ ደቡብ ኣፍሪቃ ኣብ ልምዓታዊ ቦታታት ዑደት ኣካይዱን ምስ ዝተፈላለዩ ሰብ መዚ ተራኺቡን። ንመበል 27 ሃገራዊ ወፍሪ ተምሃሮ ንልምዓት ዝገምገመ ርክብ ኣብ ኣስመራ ተኻይዱ። ኣብ መወከሲ ሆስፒታል ሓሊበት ብምትሕብባር ኤርትራውያንን ጀርመናውያንን ሞያውያን ፍሉይ መጥባሕቲ ዓጽሚ ተኻይዱ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ በይናዊ ቁጠባዊ እገዳ ከተልዕሎ ቻይና ጸዊዓ። ሃገራት ኤውሮጳ ሰደድ ባህርያዊ ጋዝ ሩስያ ንምግታእ ዘካይድኦ ዘለዋ ዘመተ ዓሚቕ ቅልውላው ጋዝ ከስዕብ ምዃኑ ተገሊጹ። ሩስያን ህንድን ኣብ ምስፋሕ ወተሃደራዊ ዝምድና ዘተኮረ ስምምዓት ከቲመን። ዝርዝር ዜና። ብምክትል ሚኒስተር ኣህጉራዊ ዝምድናታትን ምትሕብባርን ሚስ ኣና ታንዲ ሞራካ ዝተመርሐ ልኡኽ ሪፓብሊክ ደቡብ ኣፍሪቃ ሎሚ 31 ጥቅምቲ ኣብ ዞባ ደቡብ ናብ ዝርከብ ልምዓታዊ ቦታታት ዑደት ኣካይዶም። እቲ ልኡኽ ብኣካየዲ ስራሕ ኮርፖሬሽን ዘራእትን ጥሪትን ኤርትራ ሜጀር ክብረኣብ ኣብርሃም ተመሪሑ ኣብ ፕሮጀክት ሕርሻ ሓልሓለ ንዝሰላሰል ዘሎ ሕርሻዊ ልምዓት ማለት ኣእካል፣ ፍረታትን ምርባሕ ናይ ጸባ ከብትን ተዓዚቡን ብክኢላታት መግለጺ ተዋሂብዎን። ልኡኽ ሪፓብሊክ ደቡብ ኣፍሪቃ ብተወሳኺ ዲጋ ምስላም በጺሑ። እዚ ከምዚ ኢሉ እንከሎ፣ እቲ ብምክትል ሚኒስተር ኣህጉራዊ ዝምድናታትን ምትሕብባርን ዝተመርሐ ልኡኽ ብ30 ጥቅምቲ ምስ ሚኒስተር ዜና ኣቶ የማነ ገብረመስቀል ኣብ ስትራተጂካዊ መራኸቢታት ብዙሃንን ክልተኣዊ ምትሕብባርን ኣብ ምዕዛዝ፣ ከምኡውን ምስ ሓላፊ ማእከል ወፍሪ ኤርትራ ዶክተር ወልዳይ ፍጡር ክልተኣዊ ዝምድናን ሽርክነታዊ ምትሕግጋዝን ክግበረሉ ኣብ ዝከኣል ጽላታት ዘተኮረ ዝርርብ ኣካይዶም። ፕሬዚደንት ኢሳያስ ኣፈወርቂ ብ29 ጥቅምቲ ነቲ ልኡኽ ኣብ ዓዲ ሃሎ ተቐቢሉ፣ ኣብ መንጎ ኤርትራን ሪፓብሊክ ደቡብ ኣፍሪቃን ዝጸንሐ ዝምድናታትን ምትሕብባርን ዝያዳ ንምሕያልን ንምድልዳልን ከም ዝዘተየ ዝዝከር እዩ። ኣብቲ ዑደትን ርክባትን ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ሚስተር ፐርሺ ኩምሻህ ተረኺቡ ነይሩ። ሎሚ ዓመት ንመበል 27 ግዜ ንዝካየድ ሃገራዊ ወፍሪ ተምሃሮ ንልምዓት ዝገምገመ ርክብ ሎሚ ኣብ ኣስመራ ተኻይዱ። ጋዜጠኛ ሳሙኤል ሃብተሚካኤል ተኸታቲልዎ ኣሎ፣ ሳምራዊት ሊቭዮ ከተቕርቦ እያ። ሚኒስትሪ ትምህርቲ ካብ 7 ሓምለ ክሳብ 17 ነሓሰ 2025 ብደረጃ ሃገር ንዝተሰላሰለ ወፍሪ ተምሃሮ ንልምዓት ዝገምገመ ኣኼባ ብምክያድ ኣብ ናይ መጻኢ መደባት ዘትዩ። ኣብቲ ሎሚ 31 ጥቅምቲ ዝተቓንዐ ገምጋም ንቕድመ ምድላዋት ወፍሪ ዝተዓመ ስራሕ ብመንጽር ዝነበረ ውጥን፣ ብልጫታትን ሕጽረታትን፣ ብድሆታትን ንምፍትሖም ዝተወስደ ስጉምትን፣ ከምኡ እውን ርእይቶታትን ለበዋን ዘጠቓለለ ጸብጻብ ዞባታት ቀሪቡ። ኣብ ሚኒስትሪ ትምህርቲ ዳይሬክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትዊ ወልደጊዮርጊስ ኣብ ዘቕረቦ መጠቓለሊ ሓሳብ፣ ብኣስታት 900 መምህራን ኣወሃሃድቲ ስራሕን ዝተሰነዩ ልዕሊ 23,500 ተምሃሮ ኣብ 163 ነቑጣታት ከም እተዋፈሩ፣ ካብቲ ክትግበር ዝተወጠነ ምኹዓት ንፈልስታት ዘገልግል ጎዳጉዲ፣ ምግራብ፣ ምዕቃብ ማይን ሓመድን ካልእን ዝርከቦ መደብ ድማ እቲ 78 ሚእታዊት ከም እተዓመ ገሊጹ። ንናይ መጻኢ መደብ ኣመልኪቱ ድማ ኣቶ ፍትዊ ምድላው ውጥን ስራሕ 2026፣ ምሕያል ሓምላይ ክለባት፣ ከምኡ እውን ብኣብነት ዝጥቀስ ኣበርክቶ ንዝገበራ ኣብያተ ትምህርቲ ኣፍልጦ ምሃብ ከም ዘጠቓልላ ነጺሩ። ተሳተፍቲ ብወገኖም ልምዓታዊ መደባት ኣብ ስርዓተ ትምህርቲ ክሕቆፍን ካብ ታሕቲ ክኹስኮስን ዕማማት መሻርኽቲ ኣካላት ክንጽርን ክወሃሃድን ንዘይተሳተፉ ዝብየን ገንዘባዊ መቕጻዕቲ ካልእ ኣማራጺ ክናደየሉ፣ ደረጃ ምጽዳቕ ዝትከል ፈልስታት በብዓመቱ ክግምገም፣ ጽገና ናውቲ ኣብያተ ትምህርቲ ድማ ብሰፊሑ ክድፍኣሉ ተላብዮም። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ እቲ ገምጋም ንኣድማዕነት ናይቲ ወፍሪ ኣገዳሲ ከም ዝኾነ ብምጥቃስ፣ ዝውጠን መደብ ስራሕ ብዝሓየለ ክሰላሰል ውህደት መሻርኽቲ ክዓዝዝ ኣዘኻኺሩ። ኣብ 1994 ዝፈለመ ወፍሪ ተምሃሮ ንልምዓት ኣብ ክረምታዊ ዕረፍቲ ብተምሃሮ ካልኣይ ደረጃ ዝካየድ ሃገራዊ መደብ ኮይኑ፣ ኣብ 27 ዙርያታት 35 ሚእታዊ ደቂ ኣንስትዮ ዝርከብኦም ኣስታት 600,000 ተምሃሮ ከም እተሳተፍዎ ጸብጻባት የነጽሩ። ኣብ ሃገራዊ መወከሲ ሆስፒታል ሓሊበት ብምትሕብባር ኤርትራውያንን ጀርመናውያንን ሞያውያን ፍሉይ መጥባሕቲ ዓጽሚ ተኻይዶም። ጋዜጠኛ ሳሙኤል ሃብተሚካኤል ሕጂ እውን ተወሳኺ ጸብጻብ ኣለዎ። ሚካኤል ሓድጉ ከቕርበልና እዩ። ኣብ ሃገራዊ መወከሲ ሆስፒታል ሓሊበት ኤርትራውያን ሞያውያን መጥባሕትን ካብ ጀርመን ዝመጹ ኣባላት ጉጅለ ሓካይም ኣርከመድን ዝተሳተፎ ፍሉይ ክእለት ዝሓትት መጥባሕቲ ዓጽሚ ካብ 25 ክሳብ 31 ጥቅምቲ ተኻይዱ። እቲ መጥባሕትን ፊዚዮቴራፕን ዘጠቓልል ኣገልግሎት ኣቐዲሞም ምርመራ ዝተኻየደሎም ብሰንኪ ሓደጋ ዝሰዓበ መስበርትን ተፈጥሮኣዊ ምምዝባል ኣዕጽምትን ዝነበሮም፣ ከምኡ እውን ህጹጽ መጥባሕቲ ንዘድልዮም ትሕቲ 15 ዓመት ዝዕድሚኦም 25 ዜጋታት ከም ተኻየደ ኣብቲ ሆስፒታል ሓላፊ ክፍሊ ዓጽምን ጅማውትን ዶክተር ዩኤል ኣብርሃም ገሊጾም። ኣብዚ ዓመት ዓመት ኣብዚ መጺኦም ዝከታተሉ ሕሙማትና ናብቶም ዝመጹሉ እዋናት ንዳለዎም። ኣቐዲምና ቅድሚ ምምጽኦም ነቶም ዘለዉ መሪጽና ኣዳሊና ስክሪን ጌርና ነጽንሓሎም። ሽዑ ኣብታ ዝመጹላ እዋን መብዝሕትኡ ግዜ ንሰሙን ክሳብ ገለገለ እዋን ከኣ ክሳብ ክልተ ሰሙን ዝጸንሕ ግዜ ይመጹ። ኣብ ዝመጹሉ ከኣኒ እታ መጀመርያ መዓልቲ ነቶም ሕሙማት ብምልኦም ይረኣዩ። ከባቢ 200 ክሳብ 300 ዝበጽሑ ሕሙማት ይረኣዩ። ካብኦም ሽዑ እቲ መጥባሕቲ ክብድ ስለ ዝብል ካብ 15 ክሳብ 25 ዝበጽሕ ሕሙማት ከኣ መጥባሕቲ ይገብሩ ማለት እዩ። ዝተፈላለዩ ናይ ተፈጥሮ ይኹኑ ብሰንኪ መስበርቲ ይኹን ዝመጹ ናይ መሓውር ጸገማት፣ ናይ እግሪ ይኹን ናይ ጎሎ፣ ናይ ብርኪ ዝኣመሰሉ ጸገማት ናይ ምትዕርራይ ዓይነት መጥባሕቲ ይገብሩ ማለት እዩ። ኣብ ርእሲ እዚ ብጀካ እቲ ብክእለት ዝሕግዝዎ ብዓቕሞም ዝኾነ ንብረት ነቲ መጥባሕትታት ዘድሊ ንብረት ከኣ ብዓቕሙ ዝኾነ ይሰርሑ። ኣባላት ጉጅለ ሓካይም መጥባሕቲ ኣርከመድ ኣብ ዓመት ክልተ ግዜ እናመጹ ብፍላይ ኣብ መጥባሕቲ ኣዕጽምቲ ትሕቲ ዕድመ ናይ ምልውዋጥ ተመክሮን ናውቲ ደገፍን ከም ዝገብሩ ዝሓበረ ዶክተር ዩኤል፣ ምስ ቁጽሪ ተሓከምቲ፣ ድሩትነት ግዜን ብድሆታት ትሕተ ቅርጽን ዝምስገን ውጽኢት ከም ዘለዎ ኣብሪሁ። ነርስ ውነሽ ተስፋይ ብወገና፣ ደገፍ ናይቲ ጀርመናዊ ጉጅለ ነቲ ምስ ብዝሒ ተሓከምቲ ዝኽሰት ክብደት ናይቲ ዕማም ኣገዳሲ ከም ዝኾነ ብምሕባር፣ ኤርትራውያን ሞያውያን ዝቐሰሞ ተመክሮን ምስግጋር ቴክኖሎጂን ብግቡእ ንክሰርሕሉ ኣድላይ ባይታ ክጣጣሕ ተላብያ። ሕጂ ኣብ ዓመት ክልተ ግዜ ጀርመን መጹ፣ ክልተ ግዜ ጥልያን መጹ፣ ሓንቲ ግዜ ከኣ ስዊስ መጹ። እቶም ጥልያንን ጀርመንን ትሕቲ 15 ዓመት እዮም ዝሰርሑ፣ ናይ ስዊስ ከኣ ልዕሊ 15 ዓመት ይሰርሑ። ሕጂ እዞም ሰባት እዚኣቶም ሓደ ክመጹ ከለዉ ኣቑሑት ሒዞም መጹ እዮም። ሙሉእ ቲም እዮም ዝመጹ። ኣንስተይቲ ሒዞም መጹ፣ ነርስ ሒዞም መጹ፣ ሓካይም ሒዞም መጹ። እቶም ሓካይም ነቶም ሓካይም ምህሩ፣ እቶም ኣንስተይቲ ነቶም ኣንስተይቲ፣ እቶም ነርስስ ከኣ ነቶም ነርስስ ምህሩ። ኣቑሑት እውን ሒዞም መጺኦም ገዲፎምልና ከዱ እዮም። ስለዚ ኣብ ዓመት ዳርጋ ሓሙሽተ ግዜ ንቕበል ኣለና ጻዕዱ ማለት እዩ። ኣብዚ ሓሙሽተ ግዜ ክንቅበል ከለና ጽቡቕ ገይሮም እዮም ዝምህሩና፣ ጽቡቕ ገይሮም እዮም ዝሕግዙና። ንሕና እውን ካብቲ ናቶም ትምህርቲ ወሲድና ነቲ ብድሕሪ ሕጂ ዝመጽእ፣ ማለትሲ ብድሕሪኦም ንሰርሖ ስራሕ ከኣ ሓጋዚ ይኾነና። ወኪል ጉጅለ ሓካይም መጥባሕቲ ኣርከመድ ነርስ ክሽና ሽታዱል ኦባ ብወገና፣ ምስ ሕክምና ኣዕጽምቲ ኣብ ዝዛመድ ፍሉይ ናይ መጥባሕቲ ክእለት ሓገዝ ከም ዝህቡ ብምጥቃስ፣ ተመሳሳሊ ንጥፈታት ኣብ ምልውዋጥ ፍልጠትን ተመክሮን ልዑል ግደ ስለ ዘለዎ፣ ኤርትራውያን ሞያውያን ኣብ መጻኢ ነፍሶም ክኢሎም ንኽዓዩ ይስራሕ ከም ዘሎ ሓቢራ። ኣብ ንኡስ ዞባ ጎልጅ ምምሕዳር ከባቢ ቃጨሮ ተጠርኒፎም ነነባብሮኦም ዝመርሑ ዘለዉ ነበርቲ፣ ዝተጠርነፍሉ ከባቢ ምቹእ ናይ ሕርሻን መጓሰን ባይታ ከም ዝፈጠረሎም ብምጥቃስ፣ ኣብ ትካላት ማሕበራዊ ኣገልግሎት ዘሎ ሕጽረት ክትፍታሓሎም ጸዊዖም። ንሳቶም ኣስዒቦም፣ ኣብ ናይ ሎሚ ዓመት ክራማት ጽቡቕ ዓቐንን ዝርግሐን ዝነበሮ ዝናብ ብምብቅዑ፣ መብዛሕትኡ ዘራእቶም ኣብ ዘተኣማምን ደረጃ ከም ዝርከብ ብምግላጽ፣ ብሰንኪ ጻህያይ ዓዳር ዘራእቶም ብኣሉታ ከይጽሎ ሞያዊ ስጉምቲ ክውሰድ ጸዊዖም። ኣመሓደርቲ ናይቲ ምምሕዳር ከባቢ ንኤሪና ኣብ ዝሃቦ ሓበሬታ፣ ኣብ 2009 ኣብቲ ከባቢ ካብ ዝጥርነፉ ንደሓር፣ መንግስቲ መሰረታዊ ትካላት ማሕበራዊ ኣገልግሎት እኳ እንተኣዋደደ፣ እናወሰኸ ምስ ዝመጸ ቁጽሪ ህዝቢ እኹል ከም ዘይኮነ ብምጥቃስ፣ ብፍላይ ሽግር ዝስተ ማይ ነባሪ ፍታሕ ክናደየሉ ኣተሓሳሲቦም። ነበርቲ ኣብ መወዳእታ ብፕሮጀክት ዓዲ ሃሎ ዝሰላሰል ዘሎ ሽግር ዝስተ ማይ ኦም ሓጀርን ቃጨሮን ናይ ፍታሕ ዕዮ ክቀላጠፍ ተላብዮም። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ማእከል ንቕሓት ኣባላት ብምብራኽ ውዳበ ማሕበር ንምስፋሕን ንምድልዳልን ከምኡ እውን ተሳታፍነት ኣባላት ንምዕዛዝ ዝዓለመ ሰሚናር ብ30 ጥቅምቲ ንወከልቲ ሚኒስትሪታትን ሰራሕተኛታት ምምሕዳር ዞባ ማእከልን ወዲቡ። ሓላፊት ፖለቲካውን ውድባውን ጉዳያት ወይዘሮ ኤልሳ ወልደጋብር ኣብ ዘስምዓቶ ቃል፣ ኣባላት ንህሉው ብድሆታትን ጠለባትን ሃማደአ ኣብ ግምት ብምእታውን ንዘለዉ ዕድላት ልዑል ኣቓልቦ ብምሃብን ኣሰራርሓ ማሕበር ንምምዕባል ኣብ ዝሕግዝ መዳያት ተረአን ክጻወታ ኣዘኻኺራ። ኣባላት ቦርድ ሚኒስትሪታት ብወገነን፣ ተሳተፍቲ ንተራ ኤርትራውያን ደቂ ኣንስትዮ ኣብ ዝተፈላለየ መድረኻት፣ ከምኡ እውን ኣመጻጽኣን ኣቃውማን ማሕበር ተረዲኤን፣ ሕሉፍ ተመክሮታት ንምኹላዕ ኣበርቲዐን ክሰርሓ ተላብየን። ኣብ መወዳእታ፣ ተሳታፍነት ደቂ ኣንስትዮ ንምዕባይ ዝካየድ መደባት ብዝሓየለ ክቕጽል፣ ስልጠናታት ብብዝሒ ክውደብ፣ ደቂ ኣንስትዮ ብትምህርቲ ዝዓብያሉ መደባት ክሕንጸጽ፣ ምስ ሓለፍቲ ሃማደአን ካልኦት ኣካላትን ቀጻሊ ርክባት ክካየድ ዝብል ካልእን ለበዋታት ኣቕሪቦም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ በይናዊ ቁጠባዊ እገዳ ከተልዕሎ ህዝባዊት ሪፓብሊክ ቻይና ሎሚ 31 ጥቅምቲ ጸዊዓ። እቲ ንልዕሊ 60 ዓመታት ጸኒዑ ዘሎ እገዳ ኣብ ልዕሊ ህዝቢ ኪዩባ ከቢድ ቁጠባዊ ጸገማት ፈጢሩ ከም ዘሎ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ ምምሕዳር ፕሬዚደንት ዶናልድ ትራምፕ ሰላማዊ መኸተምታ ከንብረሉ ኣዘኻኺሩ። ህዝባዊት ሪፓብሊክ ቻይና እቲ እገዳ ክለዓል ክትጽውዕ ናይ ፈለማ ከም ዘይኮነ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ሓፈሻዊ ባይቶ ሕቡራት ሃገራት እቲ እገዳ ንኽለዓል ብ29 ጥቅምቲ ብዓብላሊ ድምጺ ከም ዝደገፈ ተገሊጹ። ኣሜሪካ ካብ 1962 ኣብ ልዕሊ ኪዩባ ቁጠባውን ፋይናንሳውን እገዳ ኣጽዲቓ ከም ዘላ ዝፍለጥ እዩ። ሃገራት ኤውሮጳ ሰደድ ባህርያዊ ጋዝ ሩስያ ንምግታእ ዘካይድኦ ዘለዋ ዘመተ ዓሚቕ ቅልውላው ጋዝ ከስዕብ ምዃኑ ክኢላታት ኣጠንቂቖም። ንሳቶም ነዚ መጠንቀቕታ ዝሃቡ ኣብ ልዕሊ ጽላት ነዳድን ጋዝን ሩስያ ተደጋጋሚ እገዳታት ከጽድቕ ዝጸንሐ ኤውሮጳዊ ሕብረት ብመልክዕ ፈሳሲ ዝገብሮ ሸመተ ጋዝ ሩስያ ድሕሪ ሓደ ዓመት ከቋርጾ ምዃኑ ብምግላጽ እዩ። ይኹን እምበር፣ እዚ ንሩስያ ንምድኻም ዝግበር ዘሎ ስጉምቲ ንዋጋ ባህርያዊ ጋዝ ብደረጃ ዓለም ክብ ብምባል፣ ብፍላይ ኣብ ሃገራት ኤውሮጳ ንዘሎ ቅልውላው መሊሱ ከዕርጎ ከም ዝኽእል እዩ ዝሕበር ዘሎ። ሩስያ ብደረጃ ዓለም ብመልክዕ ፈሳሲ ናይ ዝፈሪ መጠን ባህርያዊ ጋዝ ልዕሊ 10 ሚእታዊት ክትሽፍን እንከላ፣ ናብ ሃገራት ኤውሮጳ ድማ ዝዓበየ መጠን ሰደድ ተካይድ። ኤውሮጳዊ ሕብረት ሸመተ ባህርያዊ ጋዝ ሩስያ ክድርት ድሕሪ ምጅማሩ፣ ልዕሊ 1.3 ትሪልዮን ዶላር ከም ዝኸሰረ እዮም ቁጠባዊ ጸብጻባት ዘረድኡ። ሩስያን ህንድን ኣብ ምስፋሕ ወተሃደራዊ ዝምድና ዘተኮረ ስምምዓት ከቲመን። ላዕለዎት ሰብ መዚ ክልቲኤን ሃገራት ኣብ ዝሓለፈ ሳልስቲ ኣብ ከተማ ኒው ደልሂ ኣብ ዘካየድዎ ዝርርብ፣ ምስፋሕ ሓበራዊ ወተሃደራዊ ልምምድን ምልውዋጥ ወተሃደራዊ ቴክኖሎጅን ኣብ ዝርከብዎም መዳያት ከም ዝተረዳድኡ እዩ ዝግለጽ ዘሎ። ከም ኣካል ናይቲ ስምምዕ፣ ሩስያን ህንድን S-400 ዝተባህለ ጸረ ሚሳይል ብሓባር ንምፍራይ መደብ ከም ዘለወን ኣፍሊጠን። ህንዲ ኣቐዲማ ነቲ ኣጽዋር ካብ ሩስያ ከም ዝሸመተቶ ብምጥቃስ፣ ከተፍርዮ መደብ ከም ዘለዋ ክትሕብር ጸኒሓ እያ። ክልቲኤን ሃገራት ኣቐዲመን ብራህሞስ ዝተሰምየ ልዕሊ ፍጥነት ድምጺ ዝውንጨፍ ሚሳይል ብሓባር ከም ዘፍርያ ዝፍለጥ ኮይኑ፣ ነቲ ኣጽዋር ብዓይነትን መጠንን ንምምዕባሉ ክሰርሓ ምዃነን ኣብዚ ናይ ሕጂ ርክብ ኣነጺረን ኣለዋ። ህንዲ ኣብ ምምዕባልን ምሽማትን ወተሃደራዊ ንዋት ሩስያ ዘተኮረ ናይ 7.6 ቢልዮን ዶላር ስምምዕ ክትፍርም ምዃና ኣብ ዝሓለፈ ወርሒ ነሓሰ ምሕባራ ዝዝከር እዩ። ፕሬዚደንት ቭላድሚር ፑቲን ዝመጽእ ወርሒ ታሕሳስ ኣብ ህንዲ ምብጻሕ ንምፍጻም መደብ ከም ዘለዎ ዝፍለጥ ኮይኑ፣ ክልቲኤን ሃገራት ኣብቲ ኣጋጣሚ ወተሃደራውን ቁጠባውን ስምምዓት ክኽትማ ትጽቢት ይግበር። ህንዲ ካብ ሩስያ ዝለዓለ መጠን ሸመተ ኣጽዋር ካብ ዝገብራ ሃገራት ዓለምና ምዃና እዮም ጸብጻባት ዘረድኡ። ብኻልእ ወገን፣ ህንድን ኣሜሪካን ወተሃደራዊ ዝምድንአን ንምስፋሕ ዘኽእል ኣብ ውሽጢ 10 ዓመታት ዝትግበር ውዕል ከም ዝተኸተማ እውን ይቃላሕ ኣሎ። ኣብ ኣርባዕተ ሃገራት ካሪብያን ብዝተኸስተ ሚሲላ ዝተሰምየ ሓደጋ ህቦብላዊ ማዕበል ልዕሊ 80 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ኣብ ጃማይካ፣ ኪዩባ፣ ሄይትን ሪፓብሊክ ዶሚኒካን ዝተኸስተ ተፈጥራዊ ሓደጋ ኣማኢት ካልኦት ደሃዮም ጠፊኡ ስለ ዘሎ እቲ ኣሃዝ ክውስኽ ከም ዝኽእል ግምታት ኣሎ። ጃማይካን ሄይትን ሕልፊ ካልኦት ሃገራት ከም እተሃስያ ዝጠቐሱ ጸብጻባት፣ ዝበዝሐ ካብ ህዝበን ብኣሉታ ከም ዝተጸልወ ኣረዲኦም። ብዘይካዚ ብሰንኪ እቲ ህቦብላዊ ማዕበል ብጠቕላላ ልዕሊ 50 ቢልዮን ዶላር ዝግመት ቁጠባዊ ክሳራ ወሪዱ ኣሎ። እቲ ማዕበል ኣቐዲሙ ካብቲ ዞባ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ እዩ ዝጥቀስ ዘሎ። ውድብ ሕቡራት ሃገራት ግዳያት ናይቲ ሓደጋ ንምርዳእ ኣህጉራዊ ደገፍ ክግበር ጸዊዑ ኣሎ። ፕሬዚደንት ቱርኪ ረሲፕ ጣይብ ኤርዶጋን ሃገሩ ስርሓት ኤውሮጳ ዝኾና ዘገልገላ ተወሰኽቲ ነፈርቲ ውግእ ንምግዛእ ምስ ቀጠርን ዖማንን ዝርርብ ተካይድ ከም ዘላ ኣፍሊጡ። ፕሬዚደንት ኤርዶጋን ኣብ ዝሓለፈ ሰሙን ኣብ ሰለስተ ሃገራት ወሽመጥ ዓረብ ንዝገበሮ ዑደት ብዝምልከት ንጋዜጠኛታት ኣብ ዝሃቦ መግለጺ፣ እቲ ዝርርብ ብጽቡቕ ይቕጽል ከም ዘሎ ገሊጹ። እተን ነፈርቲ ውግእ ኣብ ምጉልባት ዓቕሚ ሓይሊ ኣየር ሃገሩ ዓቢ ተራ ከም ዝህልወን ፕሬዚደንት ኤርዶጋን ብተወሳኺ ሓቢሩ። ሚኒስተር ምክልኻል ቱርኪ ያሳር ጉለር ብወገኑ፣ ሃገሩ ድሌታታ ንምምላእ ዘገልግላ ተወሰኽቲ 24 ነፈርቲ ውግእ ካብ ቀጠርን ዖማንን ንምዕዳግ ትሰርሕ ከም ዘላ ኣነጺሩ። ቱርኪ 20 ሓደስቲ ነፈርቲ ኲናት ንምሽማት ልዕሊ 10 ቢልዮን ዶላር ዝግመት ውዕል ኣብ መጀመርያ ናይ ሰሙን ምስ ብሪጣንያ ከም ዝኸተመት ዝዝከር እዩ። ቱርኪ ወተሃደራዊ ዓቕማ ንምድንፋዕ 20 ካብ ብሪጣንያ፣ 12 ካብ ቀጠር፣ 12 ድማ ካብ ዖማን ብጠቕላላ 44 ነፈርቲ ኲናት ክትሽምት ምዃና ክትሕብር ጸኒሓ እያ። ፓኪስታንን ኣፍጋኒስታንን ኣብ ከተማ ኢስታንቡል ቱርኪ ዳግማይ ዘተ ክጅምራ ከም ዝተሰማምዓ ተቓሊሑ። መንጎኛታት ቱርክን ቀጠርን ብዘቕረብኦ ጠለብ መሰረት፣ ክልቲኤን ሃገራት ኣብቲ ስምምዕ ከም ዝበጽሓ እዩ ዝግለጽ ዘሎ። በዚ ድማ ወከልቲ ክልቲኤን ሃገራት ኣብ ከተማ ኢስታንቡል ቱርኪ ንዘይተወሰነ ግዜ ክጸንሑ ምዃኖም ተሓቢሩ ኣሎ። እዚ ሓድሽ ዙርያ ዝርርብ ኣፍጋኒስታን ኣብ መሬታ ኣብ ልዕሊ ዝንቀሳቐሱ ሽበራውያን ጉጅለታት ንጹርን ኣድማዕን ስጉምቲ ክትወስድ ብፓኪስታን ኣብ ዝቐረበ ዘሎ ቀንዲ ጠለብ ዘተኮረ ከም ዝኸውን ምስቲ ጉዳይ ቅርበት ዘለዎም ምንጭታት ሓቢሮም ኣለዉ። ወከልቲ ፓኪስታንን ኣፍጋኒስታንን ኣቐዲሞም ኣብ ቱርኪ ዘካየድዎ ንሰለስተ መዓልታት ዝቐጸለ ካልኣይ ዙርያ ዝርርብ ሰላም ብዘይ ፍረ ከም ዝተበተነ ዝዝከር እዩ። ፓኪስታንን ኣፍጋኒስታንን ኣብ ዶባት ክልቲኤን ሃገራት ድሕሪ ዝተኻየደ ንልዕሊ ሓደ ሰሙን ዝቐጸለ ግጭት፣ ብ19 ጥቅምቲ ኣብ ቀጠር ኣብ ዘካየድኦ ቀዳማይ ዙርያ ዝርርብ ቅጽበታዊ ስምምዕ ምቁራጽ ተኹሲ ከካይዳ ኣብ ስምምዕ ከም ዝበጽሓ ኣይርሳዕን። ይኹን እምበር፣ ኣብ መንጎ ሰራዊት ክልቲኤን ሃገራት ዝካየድ ምልውዋጥ ተኹሲ ግና ጌና ይቕጽል ከም ዘሎ እዮም ጸብጻባት ዝሕብሩ። ፕሬዚደንት ሊባኖስ ጆሴፍ ዖን ሰራዊቱ ኣብ ደቡባዊ ክፋል ሃገሩ ብእስራኤል ንዝፍጸም ዘሎ ጥሕሰት ልኡላውነት ክምክት መምርሒ ሂቡ። ፕሬዚደንት ሊባኖስ ትማሊ 30 ጥቅምቲ ምስ ኣዛዚ ሰራዊት ሃገሩ ኣብ ዘካየዶ ርክብ፣ ልኡላውነትን ድሕነት ዜጋታትን ሊባኖስ ንምሕላው ብእስራኤል ንዝፍጸም ዘሎ መጥቃዕትታት መልሰ ግብሪ ክወሃቦ ኣዚዙ። እዚ ከምዚ ኢሉ እንከሎ፣ ፕሬዚደንት ጆሴፍ ዖን ትማሊ 30 ጥቅምቲ ኣኼባ እቲ ንስምምዕ ምቁራጽ ተኹሲ ዝከታተል ኮሚተ ድሕሪ ምምዛዙ፣ ኣብ ደቡባዊ ክፋል ሃገሩ ንዝተኻየደ መጥቃዕቲ እስራኤል ብትሪ ኮኒንዎ። እቲ ናይ ምክትታል ኮሚተ ንዝፍጸም ዘሎ ጥሕሰታት ካብ ምስናድ ሓሊፉ፣ እስራኤል ንውዕላት ናይቲ ኣብ ወርሒ ሕዳር 2024 ዝተበጽሐ ስምምዕ ምቁራጽ ተኹሲ ከተኽብርን ንልኡላውነት ሊባኖስ ምጥሓስ ደው ከተብልን ጸቕጢ ንምግባር ጭቡጥ ስጉምትታት ክወስድ እቲ ፕሬዚደንት ብተወሳኺ ኣተሓሳሲቡ። እስራኤል ምስ ምንቅስቓስ ሕዝቡላህ ንዝበጽሓቶ ስምምዕ ብምጥሓስ፣ ኣብ ልዕሊ ዝተፈላለየ ከባቢታት ሊባኖስ ተደጋጋሚ መጥቃዕትታት ከተካይድ ምጽንሓ ጸብጻባት ይሕብሩ። ሰራዊት እስራኤል ካብ መወዳእታ 2023 ኣብ ልዕሊ ሊባኖስ ብዘካይዶ ዘሎ ወተሃደራዊ ተጻብኦታት፣ ልዕሊ 4000 ሰባት ከም እተቐትሉን ኣማኢት ኣሽሓት ከም ዝተመዛበሉን እዩ ዝጥቀስ። እዚ ኣብ ሊባኖስ ዝካየድ ዘሎ ወተሃደራዊ ተጻብኦታት፣ ንምንቅስቓስ ሕዝቡላህ ዘነጻጸረ ምዃኑ እኳ እስራኤል ክትገልጽ እንተጸንሐት፣ ኣካል እቲ ኣብ ዞባ ማእከላይ ምብራቕ ዘለዋ ናይ ምስፍሕፋሕ ጥምሑ ምዃኑ እዮም ተንተንቲ ዝጠቕሱ። ፕሬዚደንት ግብጺ ዓብዱልፋታሕ ኣልሲስን ቀዳማይ ሚኒስትር ኩዌት ኣሕመድ ዓብደላ ኣልኣሕመድ ኣልሰባሕን ትማሊ 30 ጥቅምቲ ኣብ ካይሮ ኣብ ዘካየድዎ ርክብ፣ ኣብ ክልተኣዊ ዝምድናታትን ዞባዊ ምዕባለታትን ዘተኮረ ዝርርብ ኣካይዶም። ኣብቲ ነቲ ዞባ ኣገዳሲ ከም ዝኾነ ተረዳዲኦም። ዝኸበርኩም ተኸታተልትና፣ ዜና ንምዛም ቀንዲ ነጥብታቱ ክደግመልኩም። ልኡኽ ሪፓብሊክ ደቡብ ኣፍሪቃ ኣብ ልምዓታዊ ቦታታት ዑደት ኣካይዱን ምስ ዝተፈላለዩ ሰብ መዚ ተራኺቡን። ንመበል 27 ሃገራዊ ወፍሪ ተምሃሮ ንልምዓት ዝገምገመ ርክብ ኣብ ኣስመራ ተኻይዱ። ኣብ መወከሲ ሆስፒታል ሓሊበት ብምትሕብባር ኤርትራውያንን ጀርመናውያንን ሞያውያን ፍሉይ መጥባሕቲ ዓጽሚ ተኻይዱ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ በይናዊ ቁጠባዊ እገዳ ከተልዕሎ ቻይና ጸዊዓ። ሃገራት ኤውሮጳ ሰደድ ባህርያዊ ጋዝ ሩስያ ንምግታእ ዘካይድኦ ዘለዋ ዘመተ ዓሚቕ ቅልውላው ጋዝ ከስዕብ ምዃኑ ተገሊጹ። ሩስያን ህንድን ኣብ ምስፋሕ ወተሃደራዊ ዝምድና ዘተኮረ ስምምዓት ከቲመን። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።